በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዕለት ኤስራ መጋቢት ዝንበብ ስንክሳር ብሰላም አጀሚሮ ብሰላም ከፈጽመና ቅዱስ ፈቃዱ ይኹን። ኣብዛ ዕለት እዚኣ ንኣቦታት ሊቃነ ጳጳሳት እስክንድርያ ካብ ቁጽሮም መበል 57 ዝኾነ ሊቀ ጳጳሳት ክቡር ኣባ ሚካኤል ዓረፈ። እዚ ኣባ እዚ ብኹሉ ግብረ ሰናይ ምሉእ ነበረ። ኣብ ዘመነ ሲመቱ ክብሪ ዝሓለፈ ዓለም ዝፈቱ ኣብ ሃገረ ሳሕ ኤጲስቆጶስ ተሸመ ሓደ እኩይ ሰብ ስለ ዝነበረ ብኡ ምኽንያት ብዙሕ መከራን ሓዘንን ረኸቦ። ኣብ ውሽጢ ሃገረ ስብከቱ ትርከብ ደነውሳር ዝተባህለት ዓዲ ህንፃ ቤተ ክርስቲያኖም ስለ ዝሕደሱ እቶም ዝሕደስዋ ዓበይቲ ዓዲ ከመረቑዋ ደልዮም ካብኣቶም ከዓ በረኸት ንኽቕበሉ ነቲ ኣቦኦም ዝኾነ ሊቀ ጳጳሳትን ኣብ ከባቢ እቲ ዓድታት ዝርከቡ ኤጲስቆጶሳትን ልኢኹ ከምጽኣሎም ነዚ ክፉእ ኤጲስቆጶስ ለመንዎ እሞ ንሱ ግና ነዚ ኣይደለዮም። ንሳቶም ግና ባዕላቶም ናብ ሊቀ ጳጳሳት ኣባ ሚካኤል ናብ ኤጲስቆጶሳቱን ንኸምጽእዎም መልእኽቲ ሰደዱ። ኣባ ሚካኤል ምስ ኤጲስቆጶሳቱ ነቲ ክፉእ ኤጲስቆጶስ ብዘይ ድሌቱ ምስ መጸ ናብ ቤተ ክርስቲያን ገዲፍዎም ምሳሕ ንኸዳልወሎም ናብ ቤቱ ኸደ። ግዜ ቅዱስ ቁርባን ምስ ኣኸለ ኸዓ እቶም ኤጲስቆጶሳትን ሊቃውንትን እቲ ክፉእ ኤጲስቆጶስ ክሳዕ ዝመጽእ ስርዓተ ቅዳሴ ንኽጅምር ነቲ ሊቀ ጳጳሳት ለመንዎም። ግዲ ምስ በልዎ ከዓ ብመጎስ ሊቀ ጵጵስና ተሲኡ ንሱ ኣባ ኩሎም ብስልጣኑ ድማ ልዕሊ ኩላቶም ስለ ዝኾነ ቅዳሴ ጀመረ። እቲ ክፉእ ኤጲስቆጶስ እዚ ምስ ሰምዐ ሰይጣን ኣብ ልቡ ኣትይዎ እናተቖጥዐ ናብ ቤተ ክርስቲያን መጺኡ ነቲ ህብስተ ቁርባን ካብ ርእሲ ዲያቆን ወሲዱ ናብ ምድሪ ደርበዮ። እቲ ሊቀ ጳጳሳት ድማ ካልእ ህብስተ ቁርባን ከምጽሉ ኣዘዘ እሞ ኣምጺኦምሉ ኸዓ ቀዲሱ ቁርባን ኣቕረቦም። ንጽባሒቱ እዚ ኣባ እዚ ንህዝብን ንኤጲስቆጶሳትን ንካህናትን ንኹሎም ማሕበር ቤተ ክርስቲያንን ኣከቦም እሞ ነቲ ክፉእ ኤጲስቆጶስ ካብ ሽመቱ ስዒሮም ኣብ ክንድኡ ካልእ ኤጲስቆጶስ ሾሞም። እቲ ክፉእ ኤጲስቆጶስ ድማ ተላዒሉ ናብ መኮንን ምስሪ ኣሕመድ ወዲ በጥሎን ከይዱ ንኣባ ሚካኤል ከሰሶ። ኦ መኮንን፣ ኣብ ኣባ ሚካኤል ሊቀ ጳጳሳት ናይ ወርቅን ብሩርን ብዙሕ ገንዘብ ከም ዘሎ ከምኡውን ኣብያተ ክርስቲያናት ብናይ ወርቅን ብሩርን ንዋየ ቅድሳት ሙሉኣት ከም ዝኾና ፍለጥ በሎ። እቲ መኮንን ነቲ ሊቀ ጳጳሳት ናብኡ ኣምጺኡ ኩሉ ንዋየ ቅድሳት ንክህቦ ሓተቶ እሞ ንስጋይ ዝደለኻ ግበሮ፣ ነፍሰይ ግና ኣብ ኢድ እግዚኣብሔር እያ ኢሉ ኣብዮ። እዚ ምስ ኮነ ኢዱን እግሩን ኣሲሮም ናብ ቤት ማእሰርቲ ክድርብይዎ ኣዘዞ እሞ ኣብኡ ድማ ሓደ ዓመት ገበረ። ብድሕሪ እዚ ሓደ ጸሓፊ ዮሃንስ ዝስሙ ክርስቲያናዊ መጺኡ ንኣባ ሚካኤል ተዋሓሶ 20,000 ወርቂ ዲናር ድማ ነቲ መኮንን ክህቦ ካብ ቤት ማእሰርቲ ወፂኡ ናብ ቤቱ ኸደ። ዓበይቲ ምእመናንን መነኮሳት ገዳማ ኣስቄጥስን 10,000 ወርቂ ዲናር ኣከቡ። ሰብ ከተማ እስክንድርያ ድማ ካብ ምድሮም ን10,000 ዲናር ሸጡ። 20,000 ዲናር ምስ መልአ ኸዓ እቲ ሊቀ ጳጳሳት ነቲ መኮንን ሃቦም። እቲ መኮንን ድማ ነቲ ሊቀ ጳጳሳት ዓመት መጸ 10,000 ወርቂ ዲናር ግብሪ ንኽኸፍል ጽሒፉ ፈሪሙ ሃቦ።
ድሕሪዚ ካብ ምእመናን ክልምን ናብ ሃገረ በልበይስ ከይዱ ሓደ መዓልቲ ድማ ኣብኡ ገበረ። ሓደ ኣጫርቕ ዝተኸድነ ናብኡ ድኻ መነኮስ ኣትዩ ንኣባ ሚካኤል ተሳለሞ። ኣብ ደገ ድማ ኣብ ጎኒ ረድኡ ኮፍ ኢሉ ንረድኡ ንኣቦና ሊቀ ጳጳሳት ኣይትሕዘን፣ ልብኻ ኣይትተክዝ፣ ካብ ሎሚ ድሕሪ 40 መዓልቲ ድሕኒኻ ኣባኻ ዘሎ መጽሓፍ ዕዳ ክውሰድ እዩ እሞ ነቲ መኮንን ገለ እኳ ኣይትሃቦ በሎ። እቲ ረድኢ ኸዓ ንኣባ ሚካኤል እቲ መነኮስ ዝበሎ ነገሮ። ድሕሪኡ ደልይዎ ድማ ግና ኣይረኸቦን። ቅድሚ 40 መዓልቲ እቲ ትዕቢተኛ መኮንን ሞይቱ ኣብ ክንድኡ ወዱ ተሾሙ እሞ ነቲ መጽሓፍ ዕዳ ናብ ኣባ ሚካኤል መሊሱ ከም እቲ ነዳይ መነኮስ ዝተነበዮ ቀደዶ። እዚ ኣባ እዚ ብመከራን ብብዙሕ ሓዘንን ኣብ ዘመነ ሲመቱ 29 ዓመት ድሕሪ ምንባሩ ብኽብሪ ዓረፈ። በረኸቱ ንዘለዓለም ምሳና ይኹን ኣሜን። ሰላም ሰላም ለሊቀ ጳጳሳት ስሙይ በስመ ሚካኤል ሊቆሙ ለሃይላተ ሰማይ እምዕለተ ተበስረ ዝንቱ እምኣፍ ኣሃዱ ነዳይ ኮነ ብ40 ሞተ መኮንን እቡይ እንተሳቀዮ በብዙ ስቃይ። ኣብዚ ዓለት እዚኣ ድማ ጎይታና ንጻድቅ ኣልዓዛር ድሕሪ 4 መዓልቲ ካብ መቓብር ኣተንስኦ። በዛ ዓባይ ተኣምር እዚኣ ምኽንያት ድማ ብዙሓን ብእኡ ኣመኑ። ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ክብርን ምስጋናን ኣምልኾን ውዳሴን ንዘለዓለም ይኹን። ሰላም ለሁረትከ እግዚአብሔር ቸንያ እምኢየሩሳሌም ለቢታንያ ከመ ታንስእ በድኖ ለአልዓዛር እህወ ማርያም ትሴፈወከ ነፍስየ ወትጸንሃከ ነያ እሞት ኃጢአት ታህይዋ በዝንቱ ኣርአያ። ኣብዚ ዕለት እዚኣ ድማ ዝተባረኸት ቅድስቲ ኣስጠራጦኒቃ ብሰማዕትነት ዓረፈት። ነዛ ቅድስቲ እዚኣ ኣቦኣ መምለኽ ጣዖት እዩ። እሳ ግና ንዑ ምስጋና ብዝግብኦ ክርስቶስ ኣማኒት ነበረት። ብሕሱም ሕብራን ስጋኣ ትርኢታ ክሳዕ ዝልወጥ ብሕቡእ ትጸውምን ትጽልን ነበረት። ጓል 15 ዓመት ምስ ኮነት ድማ ኣቦኣን ኣዲኣን እንታይ እዩ ዝዕብረኪ ዘሎ በልዋ እሞ ሓጢኣተይ ክሰርየለይ ንዑ ምስጋና ዝግብኦ ናብ ጎይታ ኢየሱስ ክርስቶስ ስለ ዝጸውምን ዝጽልን እየ ብለቶ። ኣቦኣ ነዚ ሰሚዑ ናብ ጢባርዮስ ክሓዲ ከይዱ ተግባር ጓሉ ነገሮ እሞ እቲ መኮንን ናብኡ ኣምጺኡ ንጣዖት ክትሰግድ ብጥዑም ዘረባ ጠበራ። ምስ ኣቤት ድማ ናብ ቤት ማእሰርቲ ኣእተውዋ። ኣዲኣ ግና ክርስትያናዊ ስለ ዝኾነት ናብኣ እናኸደት ተጽንዓ ነበረት። ድሕሪዚ ብሓዊ ዝረሰነ ሰሌዳ ዓንኬል ሓጺን ኣምጺኦም ምስ ጎድና ክሳዕ ዝጣበቕ ኣብ ኮርናዒዳ ከሰክምዋ ኣዘዘ እሞ ነቲ ዓንኬል ሓጺን ሰቢራ ወፀት። ነዝሪኦም ድማ ካብቶም ህዝቢ 4,700 ዝኣኽሉ ሰባት ንዑ ምስጋና ዝግብኦ ጎይታና ኣሚኖም ብሰማዕትነት ዓረፉ። ካልኣይ ከዓ ናብ ቤት ማእሰርቲ ኣእተውዋ እሞ ኣጽፋር ዘለዎ ናይ ሓጺን ብዕራይ ሰሪሖም ከብዳ ወጊኡ ክስንጥቓ ናብኣ ኣቕረብዎ። እዚ ምስ ገበሩ ድማ እቲ ብዕራይ ብሓይሊ እግዚኣብሔር ናብዝን ናብትን ናብ ክልተ ተኸፍለ። እቶም ህዝቢ እዚ ተኣምራት እዚ ምስ ረኣዩ 985 ሰባት ንዕኡ ምስጋና ዝግብኦ ክርስቶስ ኣሚኖም ብሰማዕትነት ዓረፉ። ድሕሪዚ ድማ ሕንዚ ኣብ ዝመልኦም ኣትማን ኣእተውዋ እሞ ምስ ጸሌት ከዓ ከም መሬት ኾኑ። ካልኣይ ከዓ 4 ሰብኡት ዝተሰከምዎ ከቢድ እምኒ ኣምጺኦም ኣብ ክሳዳ ሰቐልዎ እሞ
ምስ ጸልየት ከዓ ኣብ 3 ተኸፍለ። ነዚ ምስ ረኣዩ ከዓ ብዙሓን ኣራማውያን ኣሚኖም ምእንቲ ስም ጐይታና ብሰማዕትነት ሞቱ። ነዛ ቅድስቲ እዚኣ ግና ገንኢ ሓጺን ሰሪሖም ሃረርን ዘይትን ኣብኡ ኣፍልሑ እሞ ናብኣ ንኽኽዕውዎ ነቲ ገንኢ ሓጺን ምስ ኣልዓልዎ ተሰቢሩ ኣብ ልዕሊኦም ተኸዕወ። ነቶም ዘሳቕይዋ ድማ ቀተሎም። እቲ ንጉሥ ተቖጢዑ ርእሳ ብሰይፊ ክቖርጹ ኣዘዘ። ኣብቲ ሰማዕትነታ ትፍጽመሉ ቦታ ምስ በጽሐት ድማ ናብ እግዚኣብሔር ጸልየት እሞ ኣንቲ ኣስጥራጦኒቃ ሰምኪ ኣብ ሰማያት ኣብ መጽሓፍ ሕይወት ስለ ዝተጻሕፈ ብጽእቲ ኢኺ ዝብል ቃል ካብ ሰማይ መጻ። ድሕርዚ ብሰይፊ ተቖርጸት። ጸሎታን በረኸታን ንዘለዓለም ምስ ኩልና ህዝበ ክርስቲያን ይኹን። ሰላም ለስንቺ ዝኣዋከየ መብረቃ በብሔረ ጽልመት ወጣቃ ህሊናየ ትቤ ሶበ ፍቅርቺ ኣጽሓቃ ኣስጠራጦኒቃ ለንድየትየ ወርቃ ኣስጠራጦኒቃ ለነፍስየ ጽድቃ ሰላም ለክሙ ቴስዓ ኣመዓት ወአሃዱ ሚት 85 ሰማዕታት ዘመርሃተክሙ ኣስጠራጦኒቃ ብፅይት ፍኖተ መንግሥት ዘስማ ብትእት። ናብዛ ዓለት እዚኣ ድማ ዝኽሪ በዓል ተጋዳሊት ቅድስቲ ጽጌ ሥላሴን ቅዳሴ ቤተ ክርስቲያን ቅዱስ ኣስቃራንን እዩ። በረኸቶም ንዘለዓለም ምስ ኩልና ህዝበ ክርስቲያን ይኹን። ሰላም ለከ በቃለ ማህሌት ዘድርሳን ቅዱስ ኣስቃራን በጉባኤ ካህናት ወሕዝብ ወመሃይምናን ከመ ተቀደሰት ዮም በስመ ዚአከ መካን ይቀድሰኒ እምሮክስየ ቅብእከ ሜሮን። ኦ ጐይታ ሃብታማት ካብ ዝተረፎም ዘእተውዎ መባእ ንጸሪቀ መበለት ንሳንቲም ናይ መበለት ከም ዝተቐበልካ ካብቶም ኩሉ ጊዜ ዘገልግሉኻ ንኣእላፍ መላእኽቲ ኣዘኪርና ነዚ ዘቕረብናዮ ጸሎት ኣብ ነፍሲ ወከፍ ከነንብቦ እንከለና መጽሓፍ ድኽነትና ተቐበል። ቅዱሳን ነቢያትን ሰባኽያን ሐዋርያትን ጻድቃንን ሰማዕታትን ትጉሃን መላእኽትን ከምኡውን ደናግል መነኮሳት ሄራን ካብ ንእሽተይ ሕፃን ክሳብ ዓብዪ ኣረጋዊ ኣብዛ ቦታ ተኣኪቦም ንዘለዉ ቡራኬ ባርኾም። ነዚ መጽሓፍ ስንክሳር ብብርዒ ንዘጽሓፎን እናደረሰ ንዘጽሓፎን ብሓድሽ ልሳን ንዘንብቦን ዝተርጎሞን ንቓላት እዚ ቅዱስ ታሪኽ ብእዝኒ መንፈስ ንዝሰምዕን ብጸሎት ናይቲ ካብ ኩሉ ባእሲ ዓራቂት ዝኾነት ቅድስቲ ድንግል ማርያም ኣዲዮ ጐይታ ኢየሱስ ክርስቶስ ብሓባር ይምሓረና። ኣብዚ ዓለት እዚኣ ዝዓረፍኩም ጻድቃንን ሰማዕታትን ሰላምታ ይግባኣኩም። ንስኻትኩም ንዓለም ብብዙሕ ትዕግስቲ ዝሰዓብኩም ኢኹም ሞት ካባና ብዘይንስሓ። ንስኻትኩም ቅዱሳን ሰማይን ምድርን ማሕበር ሥላሴ ዝኾንኩም ሰውእትን ኣንስትን በብኣስማትኩም ኣብዚ ዓለት እዚኣ ዝዓረፍኩም ንዓኻትኩም ሰላምታ ይግባእ። ምእንቲ ወላዲቱ ቅድስቲ ድንግል ማርያም ብጸሎትኩም ክትዝክሩና ብስጋን ደምን ናይ ክርስቶስ ንምህፀን ኣሎና። ንጻድቃን ብገድሎም ንሰማዕታት ብደሞም ንሃዋርያት ብስብከቶም ንነቢያት ብትንቢቶም ንመላእኽቲ ብልማንኦም እግዚኣብሔር ንኹልና ህዝበ ክርስቲያን ኣሕቢሩ ይምሓረና። ንቤተ ክርስቲያንናን ንሃገርና ኤርትራን ንሙሉእ ዓለም ድማ ብጸጉኡን ምሕረቱን ይሓልወልና። ስድራ እግዚኣብሔር ብዛዕባ ቅዱሳንን ዜና ገድሎምን ጥራሕ እንሰማዕ ኣይንኹን። ንዕኦም ክንመስል ንጽዓር ንግዚኡ እነድንቖም ጥራሕ ኣይንኹን። ናብ ቤትና ጥራሕ ዘይኮነስ ናብ መዓሙቕ ልብና ዘሊቖም ከም ዝኣትዉ ንግበር። ዘውትር ንዘክሮም ንክርስቶስ ምእንታን ክንመስል። ቅዱሳን ዝተባሃሉ ኃጢአት ስለ ዘይገበሩ ኣይኮኑን። ቅዱሳን ዝተባሃሉ
ንኃጢአት ስለ ዝተቓለስዋ እዮም። ንሕና ድማ ኣሰሮም ንስሓብ ንእግዚኣብሔር ከመይ ጌሮም ክሳብ መወዳእታ ከም ዘፍቀርዎን ከም ዝተኣዘዝዎን ተመልኪትና ብኡ መንገዲ ንመላለስ። ነዚ ክንገብር ናይ እግዚኣብሔር ኣምላኽና ምሕረቱን ጸጉኡን ናይ ወላዲት ኣምላኽ ቅድስት ድንግል ማርያም ኣማላድነታን በረኸታን ናይ ኩሎም ቅዱሳን እግዚኣብሔር ጸሎትን ረድኤትን ኣይፈለየና። ስብሃት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር።